نبرلي فبراك ولدي ما يودي مرحت ملدي سلام كبرات تخاتاتلتي نبز حداش شانل مكعب دحان مساخوم لومي بزعبا حدا بسدت عزيو زباخم زلو نگر كنزاربنا ገንዘብ እንክጠፍ ክርከብ ይኽእል እዩ ስራሕ እውን ከምኡ ግን ሓንቲ ነገር ኣላ ሓንሳም ተኸይዳ ከዓ ዘይትምለስ ንሳ ድማ ግዜና እያ ግዜና መብዛሕቲና ሰባት ኣብ ስደት ግዜ ይብልና ንብሎ ግን ብሓቂ ዶ ግዜ ዘይብልና መስለኩም ወይሲ ግዜና ትቆመሉ የለና ገንዘብ እንተጠፈ ክርከብ ይኽእል እዩ ሓቀይዶ ይሁን እምበር ሓንሳብ ዝኸደት ግዜ ግን ኣይትመለስን ስደት መድረኽ ምድር መወዳእታ ኣይኮነን ግዜኻ ትሕልዎ ዘለኻ እምበርቲ ናይ ስደት መጻወድያስከ ብሓባር ንርአዮ ኣብ ስደት ክንመጽእ ከለና ብዙሕ ሕልሚ ነይርና ግን ትጋሃዲ ዝኾነ ናብራ ምስ ጀመርናዮ ኣብ ሓደ ሰርክል ወይ ዓንኬል ንኣቱ ስራሕ ድቃስ ሞባይል ብዙሕ ሰዓታት ኣብ ቲክቶክ ፌስቡክ ምስ ሰባት ክንባኣስ ወይ ናይ ሰባት ህይወት ክንከታተል ግዜና ንሕልፎ ሓወይ ሓፍተይ እቲ ኣብ ስክሪን ንሕልፎ 5 ሰዓታት ንዓኻ ዘይኮነስ ነቲ ናይ ኣፕሊኬሽን ዋና እዩ ዝህብትሞ እስከ ሕሰብ ንስኻ እንታይ ትረብሕ ኣለኻ ከመይ ጌርካ ግዜኻ ትቆጻጸሮ እስከ ሕጂ 3 ነጥብታት መፍትሒኡ ንርአ ሓደ ነገር ቀዳምነት ስራሕ كل ነገር ሓንሳብ ኣይሰርሕን እዩ ሎሚ ካብ ኩሉ ዝያዳን ህይወትካ ክጠቅም ዝኽእል እንታይ ኢልካ እስከ ሕሰብ ቋንቋ ትምህርቲ መንበር ፍቃድ ነቲ ጸላኢኻ ግዜ ፍለጦ እቲ ዝዓበየ ጸላኢኻ ግዜኻ እዩ ሰብ ድዩ ሞባይል ድዩ ወይስ ትኽኺት እዩ ነዚ ፈሊጥካ መርምሮ እስከ ንበል መዓልታዊ 15 ደቂቃ ጥራይ ቋንቋ እንተ ተማሂርካ ኣብ ዓመት ልዕሊ 9 ሰዓታት ተማሂርካ ኣለኻ ማለት እዩ ንእሽቶ ስጉምቲ ዓብይ ለውጢ ተምጽእ ናብ ሓደ ታሪኽ እስከ ንመለስ ሓደ እዋን ሓንቲ እግሪ ዘለዎ ጥራይ ሰብ ነበረ ኩሉ ሰብ ኣይትኽእልኒ ኢኻ እናበሉ ይላጎጽሉ ነበሩ ግን ንሱ ኣብቲ ግዚኡ ሰባት ኮፍ ኢሎም ክዕልልሉ ከለዉ ንሱ ግና ብሓንቲ እግሩ ስፖርት ይዓምን ነበረ ድሕሪ ዓመታት ነቶም ክላጎጽሉ ዝነበሩ ሰባት ኣብ ዘለዉ ክተርፉ ከለዉ ንሱ ግና ኣብ ዓለምና ዝሕብን ስፖርተኛ ኮይኑ ለምንታይ ምኽንያቱ ግዚኡ ስለተጠቀመሉ ንስኻ እውን ሎሚ ሓንቲ እግርኻ ተሓሊካ ትኸውን መንበር ፍቃድ የብልካን ቋንቋ ኣይትኽእልኒ ኢኻ ሓደ ግን ዘለካ ግዜ እንተተጠቂምካሉ ጽባሕ ዝሓሸ ከም ትኸውን እመን ናብ መደምደምታን ተስፋን እስከ ንኸይድ ክቡራት ኣሕዋተይ ሎሚ ደኺመ ትብሉ ትህልው ትኾኑ ግን ዘክር እስከ ሎሚ ዝሕለፍካዮ ጻዕሪ ጽባሕ ናይ ዓወት ፍረ ከፍሪ ምዃኑ ተኣምን ዶ ስደት ግን ግዝያዊ ሕልምኻ ንዘለዓለም ዝነብር ምዃኑ ትፈልጥ ዶ ተስፋ ይትቁረጽ እዚ ክብል ከለኹ ግን ቀሊል ነገር ኣይኮነን ስደት ግን ውሽጣዊ ውግእ እዩ መዓልታዊ ምስ ነፍስኻ ተቃለስ ንምንታይ መጽ ስድራ ቤተይ እንታይ ገብሩ ኣለዉ ማዓሲ ዝኹሉ ክውዳእ ዝብል ሕቶታት ንኣእምሮኻ ከዳኽሞ ይኽእሉ እዮም ግን ስምዓኒ እቲ ዝዓበየ ጸላኢኻ ኣብ ውሽጥኻ እዩ ዘሎ ኣይትኽእልኒ ኢኻ ዝብል ድምፂ እዩ ሎሚ ነቲ ድምፂ ይኹእልዕ ብዝብል ድምፂ ተካእዮ እስከ ሕሰብ ኣብቲ ጸልመተሉ እዋን እቲ ብርሃን ዝመጽእ እስከ ናብ ተግባራዊ ትስጉምቲ ንኸይድ ሕጂ ሓንቲ ምስሊ ክነግረኩም መዓልታዊ ኣብ ባንክኻ 86,400 ዶላር ናብ ባንክኻ ይኣቱ እሞ ኣብ መወዳእታ መዓልቲ ግን እቲ ገንዘብ እንተዘይተጠቂምካሉ ይባኽን ማለት እዩ ኢሎም እንተዝነግሩኻስ እንታይ ምገበርካ ነርካ ብርግጽ ሓንቲ ሳንቲም እኳ ከይባኸንካ ክትጥቀመሉ ምፈተንካ ነርካ መዓልታዊ 86,400 ሰከንድ ግዜ ይወሃበካ ኣሎ እዚ ግዜ እዚ ካብ ገንዘብ ንላዕሊ እዩ ሎሚ ሓንቲ ቃል ተመሃር ጽባሕ ሓንቲ ናይ ስራሕ ፎርም እስከምላእ ድሕሪ ጽባሕ እውን ምስ ሓደ ዘተባብዓካ ሰብ ደው ኢልካ ሰይዕልል እዘን ንኣሽቱ ስጉምትታት ንድሕሪ ዓመታት ካልእ ሰብ
ዝገብረኻ ምዃን እንትኣምን ዶ? ብዙሓት ኣሕዋትና ብስደት ኮይኖም ቋንቋ ናይቲ ዓዲ መሊኾም ዓበይቲ ትካላት ሃኒፆም ዶክተርን መሃንዲስን ኮይኖም ንሳቶም በኣኻ ፍሉይ ተውህቦ ስለ ዘለዎም ኣይኮኑን። ንሳቶም እውን ከማኻ ተጸጊሞም እዮም ሓሊፎሞ። ግን ነቲ ዘለዎም ግዜን ተስፋን ጥራይ እዮም ተጠቂሞምሉ። ንሳቶም እንተገይሮሞ ንስኻ እውን ክትገብሮ ትኽእል ኢኻ። ታሪክካ ገና ኣይተዛዘመን። ናይ መወዳእታ ጻውዒት ብምዝዛም ሎሚ ካብዛ ቪድዮ እዚኣ ሓንቲ ነገር ጥራይ ሒዝካ ውፃእ። ንስኻ ክቡር ኢኻ፣ ግዜኻ ድማ ወርቂ እዩ። ጽባሕ ፀሓይ ክትበርቕ ኮላ ከምቲ ናይ ትማሊ ዘይኮነስ ከም ሓድሽ ሰብ ተንስእ። እምበር ነዛ ናታዊ ቻነል መድረክካ ወይ ናይ ለውጢ ቻነልካ ክትከውን ኣብ ኮመንት ጽሓፈለይ። እንታይ ክንመያየጥ ትደልዩ? ጸገማትኩም ሕልምታትኩም ኣካፍሉኒ። ሳብስክራይብ ብምግባር ኣይትረስዑ። ሓቢርና ክንዓቢ ኢና። ጽባሕ ካብ ሎሚ ክሓይሽ ይቐኒየለይ።